ምዕራፍ ሓሙሽተ ኢየሱስን ደቀ መዛሙርቱን ናብ ማዕዶ ባሕሪ ናብ ሃገር ጌርጌሴኖን መጹ ካብ ጃልባ ምስ ወረደ ድማ ሓደ ርኩስ መንፈስ ዝሓደረ ሰብ ካብ መቃብር ወፂኡ ተጓነፎ ንሱ ኣብ መቃብር ይነብር ነበረ ብሰንሰለት ኣሲሩ ከየጽንዖ ዝኽእል ድማ ሓደ እኳ ኣይነበረን ብመቑሕን ብሰንሰለትን ብዙሕ ግዜ ይእሰር ነበረ እንተኾነ ነቲ ሰንሰለት ይበታትኾ ነቲ መቑሕ ድማ ይሰባብሮ ስለ ዝነበረ ከየጽንዖ ዝኽእል ሓደ እኳ ኣይነበረን ኩሉ ሳዕ ድማ ለይትን መዓልትን ኣብ መቓብርን ኣብ እምባታትን ኮይኑ ይእዊ ሰብነቱ ኸዓ ብጽንጽሕለ ይቐናጅሕ ነበረ ንኢየሱስ ብርሑቕ ምስ ረኣዮ ጐዩ ሰገደሉ ኦ ኢየሱስ ወዲ ልዑል ኣምላኽ ንስኻ ምሳይ ኣነ ኸዓ ምሳኻ እንታይ ኣለኒ ከይትሳቕየኒ ብኣምላኽ እማሕጸነካ ኣለኹ እናበለ ብዓብዪ ድምፂ ጨርሐ እዚ ኸዓ ኢየሱስ ኣታ ርኩስ መንፈስ ካብዚ ሰብ እዚ ውፃእ ኢልዎ ስለ ዝነበረ እዩ ኢየሱስ ከዓ ስምካኸ መን እዩ ኢሉ ሓተቶ እቲ ጋንየን ድማ ብዙሓት ኢና እሞ ስመይ ለግየወን እዩ ኢሉ መለሰ ካብታ ሃገር ንወፃኢ ኸይሰዶም ከዓ ብዙሕ ለመኖ እንሆ ድማ ኣብኡ ብዙሕ መጓሳ ሓሰማታት ኣብቲ ጸግዒ እምባ ይበልዕ ነበረ ንሳቶም ከዓ ናብተን ሓሰማታት ስደደና እሞ ናብአን ክንኣቱ ኢሎም ለመንዎ ኢየሱስ ድማ ፈቐደሎም እቶም ርኩሳት መናፍስቲ ከዓ ካብቲ ሰብ ወፂኦም ናብተን ሓሰማታት ኣተዉ እተን 2,000 ዝኣኽላ ሓሰማታት በቲ ጸድፊ ነፊጸን ናብቲ ባሕሪ ሽምም በላ ኣብኡ እውን ጥሒለን ሞታ እቶም ጓሶት ድማ ሃዶሙ ኣብ ከተማን ኣብ ዓድታትን ከዓ ኣውረዩ እቶም ሰብ ከዓ ነቲ ዝኾነ ነገር ክርእዩ መጹ ናብ ኢየሱስ ምስ በጽሑ ድማ እቲ ጋኔን ሒዝዎ ለጌዎን ሓዲሮምዎ ዝነበረ ሰብ ተቐሚጡ ተኸዲኑ ናብ ልቡ ተመሊሱ ረኣይዎ እሞ ፈርሁ እቶም ዝረኣይዎ ድማ ነቲ ብዛዕባ እቲ ጋኔን ዝነበሮ ሰብን ብዛዕባተን ሓሰማታት ዝኾነ ነገርን ኣዘንተውሎም ሽዑቶም ህዝቢ ካብ ዓዶም ኬልግሰሎም ኪልምንዎ ጀመሩ ኢየሱስ ኣብ ጃልባ ኺድይብ ከሎ ድማ እቲ ጋኔን ሓዲርዎ ዝነበረ ሰብ ምስኡ ኺኸይድ ለመኖ ኢየሱስ ግና ኣይፈቐደሉን ንገዛኻ ናብ ስድራኻ ኺድ እግዚኣብሔር ክንደይ ከም ዝገበረልካን ከም ዝመሓረካን ድማ ኣዘንትወሎም ኢሉ ኸልከሎ ንሱ ኸዓ ኢየሱስ ከመይ ዝበለ ዓብዪ ግብሪ ከም ዝገበረሉ ደካፖሊስ ናብ ዝበሃል ሃገር ከይዱ ኪሰብኽ ጀመረ ኩሎም እውን ተገረሙ ሽዑ ኢየሱስ ከም ብሓድሽ ብጃልባ ናብ ማዕዶ ተሳገረ ብዙሕ ህዝቢ ድማ ናብኡ ተኣከበ ኣብ ጥቓ ባሕሪ ኸዓ ነበረ ኢያኢሮስ ዝስሙ ሓደ ካብቶም መራሕቲ ቤት ጸሎት ኣይሁድ ናብኡ መጸ ምስ ረኣዮ ኸዓ ኣብ እግሩ ተደፊኡ ሰገደሉ ጓለይ ክትመውት ቀሪባላ እሞ ምእንቲ ሓውያ ህይወት ክትረክብሲ መጺእካ ኢድካ ኣንብረላ እናበለ ኣጽኒዕ ለመኖ ኢየሱስ ድማ ምስኡ ኸደ ብዙሕ ህዝቢ ኸዓ ሰዓቦ ኣብ ዙርያ እውን ይደፋፍኡ ነበሩ እንሆ ኸዓ ካብ 12 ዓመት ሒዙ ደም ዝፈሳ ሰበይቲ ነበረት ንሳ ብብዙሓት ሓካይም ብዙሕ ተሳቐየት ኵሉ ገንዘባ እውን ወደአት እንተኾነ ገደዳ ደኣ እምበር ኣይጠቐማን ብዛዕባ ኢየሱስ ምስ ሰምዐት ክዳኑ ጥራይ እንተ ተንኬኹ ክሓዊ እየ ኢላ ብማእከል እቶም ህዝቢ ሓሊፋ ብድሕሪኡ መጺኣ ክዳኑ ተንከየት እቲ ዝፈስስ ዝነበረ ደማ ኸዓ ብቕጽበት ደው በለ ካብ ሕማማ ኸም ዝሓወየት ድማ ተፈለጣ ኢየሱስ ከዓ ሽዑ ካብኡ ሓይሊ ኸም ዝወፀ ብውሽጡ ተፈሊጥዎ ናብቶም ህዝቢ ግልጽ ኢሉ መን እዩ ኽዳነይ ዝተንከፈ በለ ደቀ መዛሙርቱ ድማ ህዝቢ ኺደፋፍኣካ ትርኢ ኣሎኻ ተመሊስካ ግና መን እዩ ዝተንከፈኒ ትብል ኣሎኻ በልዎ ኢየሱስ ድማ ነቲ እዚ ዝገበረ ኽርኢ ናብ ዝረአው ጠመተ እታ ሰበይቲ ግና እቲ ኣብኣ ዝኾነ ስለ ዝፈለጠት ብፍርሃት ራዕራዕ እናበለት መጺኣ ሰገደትሉ ኵሉ ተሓቂ እውን ነገረቶ ንሱ ኸዓ ጓለየ እምነትከኣ ዘድሓነትኪ ብሰላም ኪዲ ካብ ሕማምኪ እውን ሕወይ በላ ኢየሱስ ገና እዚ ኽዛረብ ከሎ ካብቲ ገዛ መራሕ ቤት ጸሎት ኣይሁድ ገለ ሰባት መጺኦም ጓልካ ሞይታ እያ ደጊምከ ስለምንታይ ንመምህር ተድክሞ በልዎ ኢየሱስ ከዓ ነቲ ዝተዛረብዎ ሰሚዑ ነቲ መራሕ ቤት ጸሎት ኣይሁድ ኣይትፍራህ እመን ደኣ በሎ ብዘይካ ጴጥሮስን ያዕቆብን ሓውያ ዕቆብ ዮሐንስን ሓደ እኳ ኺስዕቦ ኣይፈቐደን ናብ ገዛ እቲ መራሕ ቤት ጸሎት ኣይሁድ ምስ ኣተዉ ኸዓ ብዙሕ ጫውጫው ዚብሉን ዚበኺዩን
ዋይ ዋይ ዝብሉን ረአየ ንሱ ኸ ኣትዩ ስለምንታይ ትበኺዩን ጫው ጫው ትብሉን እዛ ቆልዓ ደቂ ሳያ ዘላ እምበር ኣይሞተትን በሎም ንሳቶም ከዓ ሰሓቕዎ ንሱ ግና ንዅሎም ኣውፂኡ ነቦታ ቆልዓን ነዲኣን ነቶም ምስኡ ዝነበሩን ሒዙ ናብቲ እታ ቆልዓ ዝነበረቶ ኣተወ ኢድ እታ ቆልዓ ሒዙ ኸዓ ታሊታ ቁሚ በላ ትርጓሚኡ ኣትጓል ተንስኢ ይብለክለኹ ማለት እዩ እታ ጓል ድማ ብቕጽበት ተንስኣ ተዛወረት ዕድሜኣ ድማ 12 ዓመት ነበረ ሽዑ ኣዝኦም ተገረሙ ንሱ ኸዓ ነዚ ሓደ እኳ ኸይፈልጦ ብጽኑዕ ኣዘዞም ዝብላዕ ኺህብዋ ድማ ነገሮም